ኤርትራ ኣብ መዳይ ዲፕሎማሲ ምስ ዝተፈላለያ ሃገራት ዝምድና ብምምስራትን ንዝጸንሐ ብምሕያልን ዓበይቲ ዓወታት ኣብ ምምዝጋብ ትርከብ። እዚ ድማ ኣብቲ ኣብ ሓባራዊ ምክብባርን ምትሕግጋዝን ዝተሰረተ ዝምድና ምምስራት ዝብል ፖሊሲ ወጻኢኣ ምርኩስ ዝገበረ እዩ። ከም ኣካል ናይዚ ሓደስቲ ኣምባሳደራት ቀጠርን ቻይናን ሎሚ ወረቐት ስርሖም ኣረኪቦም ኣለዉ። ሃብቶም ፍረዝግን ዘዳለዎ ጸብጻብ ገብረ መስቀል ገብረ እግዚኣብሔር ከቕርቦ እዩ። ፕረዚደንት ኢሳያስ ኣፈወርቂ ወረቐት ስራሕ ኣምባሳደር ሃገር ቀጠር ኣብ ኤርትራ መሓመድ ቢን ራሽድ ኣል ሑመይድን ኣምባሳደር ህዝባዊት ሪፓብሊክ ቻይና ሚስተር ኪው ሽዥን ተረኪቡ። ኣብቲ ሎሚ ኣብ ሰዓታት ቅድሚ ቀትሪ ኣብ ኣዳራሽ ደንደን ዝተኻየደ ስነ ስርዓት፣ ፕረዚደንት ኢሳያስ ምስ ኣምባሳደር ሃገር ቀጠር ኣብ ዝገበሮ ርክብ፣ ኣብ መንጎ ኤርትራን ቀጠርን ዘሎ ጥቡቕ ዝምድና ንምዕዛዝ ንዘሎ ድልውነት ኣረጋጊጹ። ኣምባሳደር መሓመድ ቢን ራሺድ ብወገኑ፣ ድሮ ድልዱል ሰረት ዘለዎ ክልተኣዊ ዝምድና ኣብ ኩሉ መዳያት ንምስፍሑን ንምሕያሉን ከም ዝሰርሕ ኣነጺሩ። ብተመሳሳሊ፣ ምስ ኣምባሳደር ህዝባዊት ሪፓብሊክ ቻይና ሚስተር ኪው ሼዥን ኣብ ዝገበሮ ርክብ፣ ፕረዚደንት ኢሳያስ፣ ቻይና ዘመዝገበቶ ቅልጡፍን ኣደናቕን ቁጠባዊ ገስጋስን ዕብየትን ብምምጓስ፣ መንግስቲ ቻይና ኣብ ወሰንቲ ዓለማውን ዞባውን ጉዳያት ዓብን ኣገዳስን ኣበርክቶ ክገብር ባይታ ዘጣጥሕ ከም ዝኾነ ኣስሚሩሉ። ዝምድና ኤርትራን ቻይናን ኣብ ድልዱል ባይታ ዝተሰረተን ኣብ ናይ ሓባር ክብርታትን ርእይቶታትን ዝተመርኮሰን እዩ ዝበለ ፕረዚደንት ኢሳያስ፣ ቁጠባዊ ምትሕብባር ክልቲኤን ሃገራት ኣብ ዝሓለፈ ዓመታት ብጽቡቕ ከም ዝሰጎመ ብምጥቃስ፣ ኣብ መጻኢ ካብዚ ዘለዎ ንላዕሊ ክዓቢ ዘለዎ ጽኑዕ እምነት ገሊጹ። ኣምባሳደር ህዝባዊት ሪፓብሊክ ቻይና ሚስተር ኪው ሼጅን ብግዲኡ፣ ህዝቢ ኤርትራ ብነዊሕ ተባዕን ፍትሓውን ብረታዊ ቃልሲ ናጽነቱ ዘረጋገጸ፣ ድሕሪ ናጽነት ድማ ማሕበራዊ ፍትሒ ዝሕመረቱ ቁጠባ ንምህናጽ ሓያል ጻዕሪ ኣብ ምክያድ ከም ዝርከብ፣ በዚ ድማ ኣብ ልዕሊ ህዝብን መንግስትን ኤርትራ ልዑል ኣኽብሮት ከም ዘለዎ ሓቢሩ። ድሕሪ እቲ ርክብ ንኤሪና ኣብ ዝሃቦ ሓበሬታ፣ ኣምባሳደር ኪው ንዝተገብረሉ ድሙቕ ኣቀባብላ ድሕሪ ምምስጋን፣ ኣብ ድልዱል ሰረት ንዝተነድቀ ዝምድና ኤርትራን ቻይናን ናብ ዝለዓለ ደረጃኡ ንምዕባዩን ንምድንፍዑን ኣበርቲዑ ከም ዝሰርሕ ኣረጋጊጹ። Yes, I had a very good meeting with His Excellency President Isaias of the State of Eritrea, and I was warmly welcomed by him as the new ambassador to the State of Eritrea. And we had a very good discussions on the ways to move forward the bilateral relations. And after this meeting, I will start my work, and I'm full of confidence that there is great potential for further development for the already good relations between our two countries. I will do my all best to push that relationship to a new height. ህዝባዊ ግንባር ህዝቢ ብምልኣትን ብስሙር ቅልጽምን መሰሉን ናጽነቱን ንዝጓዕጽጹ ሓይልታት ንምምካት ኣብ ሓደ ከም ዝዓስል ዝገበረ መሪሕ ውድብ እዩ። እዚ ድማ እቲ ውድብ ህዝቢ ዝሰረቱ ከምኡውን ንክብርታት ህዝቢ መሰረት ኣብ ዝገበሩ ሓሳባት ተመርኪሱ ስለ ዝሰርሕ እዩ። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ንኤርትራውያን ነበርቲ ጁባ ዘካየዶ ሰሚናር ኣብዚ ዘተኮረ እዩ። ካብቲ ቦታ ዝበጽሐና ሓበሬታ ሓይሎም በረቐ ከም ዝስዕብ ኣወሃሂድዎ ኣሎ። ናጽነት ኣረጋጊጹ ልኡላውነት ዘውሓሰ ክብርታት ህዝባዊ ግንባር ኣንጻር ሃገራዊ ረብሓታት ምስ ዝቐንዐ ሽርሕታት ተጻባእቲ ገጢሙ ይዕወት ከም ዘሎ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ብ14 ታሕሳስ ንኤርትራውያን ነበርቲ ከተማ ጁባ ኣብ ዘካየዶ ሰሚናር ገሊጹ። ኣብቲ ንህልው ኩነታት ሃገርን መኸተ ኣብ ውሽጥን ወጻእን ዝነብር ህዝቢ ኤርትራን ኣመልኪቱ ዘቕረቦ ሰፊሕ ሰሚናር ኣምባሳደር ዮሃንስ፣ እቲ ኣብ ባህልን ያታን ሕብረተሰብ ኤርትራ ዝተነድቀን ብህዝባዊ ግንባር ዝተኾስኮሰን ሃገራዊ ክብርታት ኣንጻር ኩሉ ተጻብኦታትን ውዲታትን ገጢሙ ጸብለል ኢሉ ከም ዝወጸ ብምጥቃስ፣ ሳላ ውሽጥን ወጻእን ዝተኻየደ ስሙር ሃገራዊ መኸተ፣ ሸርሕታት ጸላእትን ተጻባእትን ዕርቃኑ እናወጸ፣ መርገጽን ክብርታትን ኤርትራ ድማ እናተኾልዐ ይመጽእ ከም ዘሎ ኣስሚሩሎ። ህዝብን መንግስትን ኤርትራ ቀዳምነታቶም ኣነጺሮም ብዘሰላስልዎ ዘለዉ ውፉይ ስራሕ፣ መሰረት ሓያልን ዘላቕን ቁጠባ ዘንጽፍ ትሕተ ቅርጻዊ ስርሓት፣ ከምኡውን ማሕበራዊ ፍትሒ ንምንጋስ ዘንቀዱ ዓበይቲ መደባት ብምትግባር፣ ኤርትራ ኣብ ዘተኣማምን ናይ መሰጋገሪ መድረኽ ረጊጻ ምህላዋ ኣረዲኡ። ኣቦ መንበር ማሕበረ ኮም ኤርትራውያን ነበርቲ ሪፓብሊክ ደቡብ ሱዳን ኣቶ ኢብራሂም ሚካኤል ብጊድኡ፣ ኣብታ ሃገር ዝቕመጡ ዜጋታት ጥርናፊኦም ኣብ ማሕበረ ኮም ብምርግጋጽ ንዝካየዱ ተጻብኦታት ብውህደት ንምግጣሞም ኣብ ዝካየድ ስርሓት ብንጥፈት ክዋስኡ ኣዘኻኺሩ። ኣብቲ ሰሚናር ኣብ ደቡብ ሱዳን ዝቕመጡ ሰብ ጸጋ ኣብ ኤርትራ ንዘሎ ዕድላት ወፍሪ ብዝግባእ ንምምዝማዝ ክንቀሳቐሱ ወኪል ቦርድ ቤት ምኽሪ ንግዲ ኤርትራ ኣቶ ኣርኣያ ጉዑሽ ኣተሓሳሲቦም። ተሳተፍቲ ብወገኖም ሃገራዊ ልምዓታዊ መደባት ንምዕዋት ኣብ ዝካየድ ንጥፈታት ውዳቤኦም ኣሐይሎም ካብኦም ዝሕተት ከም ዘማልኡ ኣረጋጊጾም። ነብሰ ጾራት ንዝያዳ ውሕስነት ህይወተንን ህይወት ዕሸለንን ኣብ ትካላት ጥዕና ክገላገላ ከም ዝግባእ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ምስ ጨንፈር በዓል መዚ ምድሪ እቲ ዞባ ብምትሕብባር ኣብ ዘቃንዖ ኣብ ምውሓስ ድሕነት ኣደ ዘተኮረ ዓውደ ዘተ መዘኻኸሪ ቀሪቡ። ብዙሓት ነብሰ ጾራት ብሰንኪ ሕጽረት መጓዓዝያ ንሓደጋ ከም ዝቃልዓ ዝጠቐሰ ኣብ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ ከባብያዊ ጽሬትን ጥዕናን ኣቶ ቢንያም ፍስሃጽዮን፣ ሰብኡተን፣ ሕብረተሰብ፣ ሰብ ሞያ ጥዕና ከምኡውን ሚኒስትሪ መጓዓዝያን መራኸቢታትን ኣብ ምውሓስ ድሕነት ኣደ ክህልዎም ዝግባእ ተራ ዝምልከት ሰፊሕ መብርሂ ሂቦም። ኣቶ ቢንያም ኣስዒቡ፣ መጠን ሞት ኣደን ዕሸልን ናብ ዝተሓተ ደረጃ ንምውራዱ፣ ነብሰ ጾር ኣብ ግዜ ጥንስን ሕርስን ከምኡውን ድሕሪ ሕርሲ ዘድልያ ክንክን ንኽትረክብ ኩሉ ኣባል ስድራ ቤትን ኣድላዪ ሓገዝ ናብየቱን ክገብረላ ኣዘኻኺሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ናይቲ ዞባ ኣቶ ሕመድ ሱር ዓሊ ድማ፣ ጥዕይቲ ኣደ ጥዑይ ሕብረተሰብ ምዃኑ ብምእማን፣ ሚኒስትሪ ጥዕና ብዝለዓለ ዝሰርሓሉ ዘሎ ምዃኑ ብምሕባር፣ ጥዕና ዝተዋሕሰ ኣደ ክትህልወና ኣብ ዝካየድ ዘሎ ጻዕሪ፣ ሕብረተሰብ ንቕሓቱ ኣበሪኹ ተሳታፍነቱ ከዕዝዝ ሕልናውን ሞራላውን ሓላፍነት ከም ዘለዎ ኣስሚሩሉ። ተሳተፍቲ ብወገኖም ኣብ ተራ ሕብረተሰብን መሻርኽትን ኣብ ምርግጋጽ ጥዕና ኣደን ህጻንን ድሕሪ ዘካየድዎ ዘተ፣ ጥዕና ኣደን ዕሸልን ክወሓስ ንቕሓት ሕብረተሰብ ክብ ክብል ከም ዝግባእ፣ ከምኡውን ናይ ኩሉ ሓልዮትን ጻዕርን ኣገዳሲ ምዃኑ ኣብሪሆም። ገዛእቲ ሓይልታት ንህዝቢ ኤርትራ ንምንብርካኽ ዘይፈንቀልዎ እምንን ዘይፈጸምዎ ግፍዕን ኣሎ ኢልካ ክዝረብ ኣይከኣልን። ሓደ ካብዚ ኣብ ንኡስ ዞባ ጊንዳዕ ከባቢ ዓይለትን ግምሆትን ኣብ 1967 ብገዛኢ ስርዓት ሃይለ ስላሴ ኣብ ልዕሊ ሰላማዊ ህዝቢ ዝተፈጸመ ጃምላዊ ህልቂት እዩ። ተወለድቲ ናይተን ዓድታት ነቲ ኣስከሬን ናይቶም ብዓረር ጸላእቲ ዝወደቑ ዜጋታት ዝዓረፈሉ ቦታ ቀጽሪ ሰሪሖምሉ ኣለዉ። ወኪል ኤሪና ኢብራሂም ነፋዕ ንዘሰናደዎ ጸብጻብ ተኽለ ብርሃን ትካቦ ከቕርቦ እዩ። ኣብ ዓይለትን ግሞትን ዞባ ጊንዳዕ ብ11 ሓምለ 1967 ብጸላኢ ብዘስካሕክሕ ግፍዒ ናይ ዝተቐትሉ 25 ዜጋታት ኣስከሬን ዝዓርፈሉ መቓብር ብፍግረ መሬት ንኸይብሕጎግ ተወላድተን ዓድታት ቀጽሪ ሰሪሖምሉ። ኣባል ኣዋሃዲት ኮሚተ ናይቲ ዕማም መንእሰይ ኣሕመድ ጃዕፈር ኣብ ዘስምዖ ቃል፣ ህዝቢ እቲ ከባቢ ኣብ እዋን ብረታዊ ቃልሲ ኣብ ምዕኳኽ ሰውርኡ ዝገበሮ ኣበርክቶ ቀሊል ከም ዘይነበረ፣ ነዚ ዝተገንዘበ መግዛእታዊ ስርዓት ሃይለ ስላሴ ድማ ዓሳ ንምጥፋእ ባሕሪ ምንጻፍ ካብ ዝብል እከይ ፖሊሲኡ ኣብ ልዕልተን ዓድታት ነበርተንን ዘካየዶ ዘስካሕክሕ ግፍዒ ከም ዝፈጸመ ሓቢሩ። ሓላፊ ምምሕዳርን ፋይናንስን ዞባ ሰሜናዊ ቀይሕ ባሕሪ ኣቶ ተኪኤ ቀለታ ድማ፣ ግዳያት ጃምላዊ ህልቂት ምእንቲ ሃገርን ህዝብን ዝተበጀዉ ሰማእታት ምዃኖም ጠቒሱ፣ ኣስከሬኖም ዓሪፍሉ ዘሎ ቦታታት ብኸምዚ ዝተወለድቲ ዓይለትን ግሞትን ወሲዶሞ ዘለዉ ተበግሶ ቀጽሪ ክስርሓሉ ኣዘኻኺሩ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ብወገኑ፣ ነቲ ዕማም ክውን ንዝገበሩ ተወላዶ ዓይለትን ግሞትን ኣባላት ኮሚተን ስድራቶም ሰማእታትን ከምኡውን ካልኦት መሻርኽቲ ብምምጓስ፣ ከምዚ ዝኣመሰለ ሰናይ ተበግሶ ናብ መንእሰይ ወለዶ ተሰጋጊሩ ቀጻልነት ክህልዎ ተላብዩ። ኣብቲ ኣስታት 2000 ህዝቢ ዝተሳተፎ ብ13 ታሕሳስ ዝተኻየደ ስነ ስርዓት ምራቕ ንኽብርቶም ሰማእታት ኣብ ውሽጢ ቀጽሪ ኣግራብ ተተኺሉ። ኣብ ዓድታት ዓይለት፣ ግሞት፣ ዓሱስ፣ ሸባሕ፣ ፍሸይ መራራን ካልኦት ከባቢታትን ንኡስ ዞባ ጊንዳዕ ኣብ 1960ታት ገዛኢ ስርዓት ኢትዮጵያ ኣብ ልዕሊ ሰላማዊ ህዝቢ ጃምላዊ ህልቂት ከም ዝፈጸመ ሰነዳት ታሪኽ ይሕብሩ። ከም መቐጸልታ ናይቲ ኣብ ኣብያተ ትምህርቲ ዘሎ ዓቕሚ ስፖርታውያን ንምፍታሽን ንምምዕባልን ክካየድ ዝጸንሐ ጻዕሪ፣ ኣብ ሞያ ዳንነት ንዝነጥፉ ካብ 11 ንኡስ ዞባታት ዓንሰባ ንዝተዋጽኡ 35 መምህራን ምስ ሓደስቲ ሕግታት ስፖርት ዘላሊ ስልጠና ተዋሂቡ። እቶም ብኢንተርናሽናል ደያኑ ሃገርና ዝሰልጠኑ መምህራን ኣብ ኩዕሶ እግርን ኩዕሶ መርበብን ዝነጥፉ ኮይኖም፣ ክልሰ ሓሳብን ግብርን ዘጠቓለለ ትምህርቲ እዮም ቀሲሞም። ኣብቲ ናይ መረቕታ ስነ ስርዓት፣ ሰልጠንቲ በብእዋኑ ኣብ ኣብያተ ትምህርቲ ኣብ ዝካየድ ቅነ መንእሰያትን ተምሃሮን ብብቕዓት ክዳንዩ ዓቕምን ክእለትን ደሊቦም ምህላዎም ተገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ሓጎስ ኣድሓና ኣብ ዘስምዖ ቃል፣ ብቐጻሊ ንመምህራን ክወሃብ ዝጸንሐ ስልጠናታት ውጽኢቱን ኣገዳስነቱን ብምስትብሃል፣ እቲ ስልጠና ከም እተዋህበ ብምብራህ፣ ኣብ መጻኢ ኣብ ኩሉ ዓይነት ስፖርት ዝሰፍሐ ስልጠናታት ክውደብ ምዃኑ ሓቢሩ። ኣብ ሚኒስትሪ ትምህርቲ ሓላፊ ስፖርታዊ ጉዳያት ኣቶ ሰሎሞን ኣረፋ ብወገኑ፣ ሰልጠንቲ ቀሲሞሞ ዘለዉ ፍልጠት ኣብ ኣብያተ ትምህርቲ ይኹን ንኡስ ዞባታት ኣብ ዝግበር ንጥፈታት ስፖርት መሪሕ ተራ ብምጽዋት ለውጢ ኣብ ምምጻእ ኣበርቲዖም ክሰርሑ ተላብዩ። ኣብ ዞባ ዓንሰባ ሓላፊት ባህሊ፣ ስፖርትን ጥዕናን ወይዘሮ ነጃት ኣልኣሚን ድማ፣ እቲ ስልጠና ብትሕዝትኡ ፍሉይ ምዃኑ ብምሕባር፣ ጥዑያት ዜጋታት ንምህናጽ ናይ ዝካየድ ወፍሪ ተግበርቲ መምህራን ብምዃኖም ዝያዳ ዕድል ከም ዝፍጠረሎም ኣብሪሃ። መንእሰያት ህግደፍ ጨንፈር ሉንድ ሽወደን ናብ መንእሰያት ዝቐንዐ ስነ ኣእምራዊ ኲናት ከምኡውን ምስሊ ኤርትራ ንምድዋን ንዝፍብረኹ ዝንቡዓት ወረታት ብንቕሓት ንምምካትን ንምፍሻልን ድልዋት ምዃኖም ብ13 ታሕሳስ ኣብ ዘቃንውዑ ሰሚናር ኣረጋጊጾም። ኣብቲ መራኸቢ ብዙሓን ስነ ኣእምራዊ ኲናትን መንእሰይን ብዝብል ኣርእስቲ ዝተዳለወ ሰሚናር ካብ ቤት ጽሕፈት ህዝባውን ኮማውን ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ሲራክ ባህልቢ ኣብ ዝሃቦ መግለጺ፣ ኣንጻር መንእሰይ ኤርትራ ዝቐንዐ ስነ ኣእምራዊ ኲናት መቐጸልታ ናይቶም ንኤርትራ ከም ሃገር ንምንብርካኽ ብሰብ ፍሉይ ረብሓ ዝካየዱ እውጃትን ዘይእውጃትን ተጻብኦታት ከም ዝኾነ ብምጥቃስ፣ ኤርትራዊ ኣብ ሃገሩ መንነቱን ባህሉን ብዘለዎ ልዑል ፍቕርን ግንዛበን ግን በብዝመጽዎ ዕርቃኖም ተቓሊዑ ይፈሽሉ ከም ዘለዉ ኣብሪሁ። ኣቶ ሲራክ ኣስዒቡ፣ ህዝቢ ኤርትራ ብሓፈሻ፣ ኣብ ወጻኢ ዝቕመጡ ድማ ብፍላይ፣ ኣሉታዊ ጽልዋ ስነ ኣእምራዊ ኲናት ኣብ ክብርታት ሓድነትን ብሩህ መጻኢ ኤርትራን ብዝግባእ ተገንዚቦም፣ ከም ወትሩ ንቕሓቶም ብምብራኽ፣ ምስ ሃገሮም ዘለዎም ምትእስሳር ከትርሩን ኣበርክቶኦም ከዕዝዙን ከም ዝግባእ ኣስሚሩሉ። ሓላፊ ቦርድ መንእሰያት ህግደፍ ጨንፈር ሽወደን መንእሰይ ሰናይ ታረቀ ብጊድኡ፣ ንተራ መንእሰያት ህግደፍ ኣብ ምብራኽ ንቕሓት ከምኡውን ምግጣም ብድሆታት ዝምልከት መብርሂ ከም ዘቕረበ ካብቲ ቦታ ዝበጽሓና ሓበሬታ ኣመልኪቱ። ካብ መንእሰያት ህግደፍ ጨንፈር ሉንድ ሽወደን መንእሰይ ኣይዳ ኪዳነ ድማ፣ ኣብዚ እዋን እዚ መራኸቢ ብዙሓን ንባህርያትን ኣተሓሳስባን መንእሰያት ኣብ ምጥምዛዝን ምቁጽጻርን ርኡይ ጽልዋ ከም ዘለወን ብምግንዛብ፣ ንዝርግሕኦ ሓበሬታታት ብነቐፌታዊ ዓይኒ ንምርኣይን ንምምማይን፣ ብፍላይ መንእሰያት ሚዛናዊ ኣተሓሳስባ ከማዕብሉ ከም ዝግባእ ኣረዲኣ። ኣብ መዛዘሚ እቲ ኣኼባ፣ ኣባላት ሃማደኤ ጨንፈር ሉንድ ንጥፈታት መንእሰያት ህግደፍ ንምዕዛዝን ንምዕዋትን ዝገብርኦ ምድግጋፍ ብዝለዓለ ከም ዝቕጽልኦ ኣረጋጊጸን።